ሰላም ተኸታተልቲ እዛ ቻነል ናብ ማሕበራዊ ቁጠባዊ ፖለቲካዊ ኩነታት ናብራና ብጃመይ ንምምልካት መፍተያ ስለዚ ሼር ሳብስክራይብ ምግባር ኣይትሕመቑ። ሰላም ተኸታተልቲ እዛ መደብ ከመይ ቀኒኹም? ሎሚ ብዛዕባ ኣገዳስነት ምሁራት ኣብ ቃልሲ ንፍትሒ ክዛረብ እየ። ኣብ ዝሓለፈ ካብ ምሁራት እንታይ ንፅበ ዝብል መደብ ሰሪሐ ነይረ። ምሁራት ንዘለዎም ትምህርቲ ንፍትሒ ንርትዒ ንብልፅግና እምበር ንጭቆና ንህዝቢ ንምፅቃጥ ኣብ ጎኒ ዓማፂ ንምዃን ክጥቀምሉ ከም ዘይብሎም ተዛሪበ ነይረ። ኣብ ዝሓለፈ መዓልታት ግን ገለ ተቃወምቲ ቃልስና ብምሁራት ዝፍታሕ ኣይኮነን ክብሉ ሰሚዐ ኣለኹ። እንታይ ማለቶም እዩ ባዕሎም ክገልፅዎ ፅቡቅ እኳ እንተኾነ ግን ከዓኒ ምሁራት ማዕረ ክንደይ ኣብ ቃልሲ ኣገዳስነት ከም ዘለዎም ኣብ ዝሓለፈ ኣብ ብዙሕ መድረካት ተረኣይ ክኸውን ይኽእል እዩ ምግላፅ እውን ኣገዳሲ ይመስለኒ። ምክንያቱ ኣብዚ እዋን እዚ ገለገለ ምሁራት ዝገብርዎ ዘለዉ ክኸውን ይኽእል እዩ ምሁራት ክግለሉን ክፅረፉን ክቆናፀቡን ንርኢ ኣለና። ብዙሓት እውን ካብ ፍትሒ ተገሊሎም ኣብ ጎኒ ዓማፂ ወይ ከዓኒ ትም ኢሎም ክርዩ ንሪኦ ዘለና ኩነታት ስለ ዝኾነ ብሓፈሻ ኣገዳስነት ምሁራት ኣብ ቃልሲ ኸ እንታይ እዩ ኢልካ ምርኣይ ኣገዳሲ ይመስለኒ። ስለዚ ምሁራት ኣብ ቃልሲ ብዙሕ ኣገዳስነት ኣለዎም። ገለገለ መፅናዕትታት ከም ዘርእዮ እውን ኣብ መንጎ ትምህርትን ኣብ መንጎ ቃልሲ ንፍትሒ ብፍላይ ከኣቲ ዘይጎነፃዊ ዝበሃል ወይ ናን ቫዮለንስ ዝበሃል ብዙሕ ርክብ ከም ደሎ የርኢ እዩ ማለት እዩ። ስለዚ ምሁራት ኣብ ቃልሲ ተራ ኣለዎም ክንብል ከለና ኣብ ብዙሓት መዳያት ንሓደ ቃልሲ ክሕግዝዎ ከም ዝኽእሉ ወይ ከዓ ንሓደ ቃልሲ ንፍትሒ ክድፊኢት ክኾንዎ ከም ዝኽእሉ ዘጠራጥር ኣይመስለንን። ሓደ ካብኡ ዝሓሸ ስትራቴጂ ናብ ምንዳፍ እዩ ማለት እዩ። ሓደ ዝሓሸ ስትራቴጂ ናይ ቃልሲ ክትነድፍ ከለካ ብዙሕ ሰብ ተርእኹ ክፃወት ክኽእል እኳ እንተኾነ ምሁራት ግን ዝለዓለ ተራ ኣለዎም ዝብል እምነት ኣለኒ። ምክንያቱ ምሁራት ብዙሓት ፅሑፋት ክርእዩ ክእሉ ናይ ቅድም ታሪክ ክምርምሩ ክእሉ ዘሎ ኩነታት ብግቡእ ክርድኡ ክእሉ ነዚ ኩሉ ኣብ ግምት እትኦም ከዓኒ እንታይ ዓይነት ስትራቴጂ ዘድልየና ምስ መን ክንመሓዞ ኣለና ምስ መን ተተመሓዞና ዝያዳ ንረብሕ ንዳሓረይ ወፃኢ የብሉን ንዳሓረይ ሃስያ የብሉን ኢሎም መርሚሮም ርእዮም ዝሓሸ ናይ ቃልሲ ስትራቴጂ ወይ ናይ ቃልሲ መገዲ ክነድፉ ይኽእሉ እዮም። ስለዚ ኣብ ዝኾነ ቃልሲ ናይ ፍትሒ ህላዌ ምሁራት ኣገዳሲ ምዃኑ ዘጠራጥር ኣይኮነን ማለት እዩ። ብካልእ ደረጃ ክንርኢ ከለና ህላዌ ምሁራት ነቲ ዘሎ ፖለቲካዊ ንቕሓት ወይ ፖለቲካል ኣዌርነስ እንብሎ ብጣዕሚ ሓጋዚ እዩ። ኣብ ሓደ ሰልፊ ወይ ኣብ ሓደ ቃልሲ ንፍትሒ ብዙሓት ምሁራት እንድሕር ኣለዉ ኣብ ዝተፈላለየ ደረጃ ሰሪዕካ ብዝተፈላለየ ውደባ ኣቐሚጥካ ኣብ ዝተፈላለየ ዕዋም ክትዋፍሮም ትኽእል ኢኻ ማለት እዩ። ገሊኦም ንቕሓት ክህቡልካ ክእሉ እዮም፣ ገሊኦም ስትራቴጂ ክነድፉልካ ክእሉ እዮም፣ ገሊኦም ዘሎም ምምሕዳራዊ ነገራት ከፃፍፉልካ ክእሉ እዮም፣ ኣብ ዝተፈላለየ ነገራት ክነጥፉ ክእሉ እዮም። እዚ ክብል ከለኹ ምሁራት ኣብቲ ኖርማል ናይ ቃልሲ መድረክ ከም ኩሉ ሰብ ዝገብሮ ማለት እዩ ክነጥፉ የብሉምን ማለት ኣይኮንኩን። ኣብ ሰልፊ ድዩ ኣብ ካልእ ኩነታት ድዩ ኣብ ኩሉ ከም ሰቦም ክኣትዉ ኣለዎም። ግን ከዓኒ ብዝለዓለ ከዓ ኣብቲ ምሁር ዘድልዮ ኣብ ስትራቴጂ ድዩ ኣብ ፖለቲካዊ ንቕሓት ድዩ ዝለዓለ ተሳታፍነት ክገብሩ ክእሉ እዮም። ንኣብነት ሓደ መፅሓፍ እንድሕር ርኢና ፓውሎ ፍሬሬ ዝበሃል ብራዚላዊ ፀሓፍ ኣሎ ፔዳጎጂ ኦፍ ዘ ኦፕረስድ ወይ ከዓ ትምህርቲ ናይ ዝተዓመፁ ክንብሎ ንኽእል ዶ ከምኡ ዓይነት መፅሓፍ ዝፀሓፈ ኣሎ። እዚ ሰብኣይ እዚ ሓደ ዝተዓመፀ ሰብ እንታይ መስርሕ ይኸይድ ቤናይ ክርአ ኣለዎ ከመይ ጌርካ ክልወጥ ኣለዎ ኣብ ዝብል ነጥብታት ብዙሕ ተዛሪቡ እዩ። እቲ ዝለዓለ እሱ ዝቐመጦ ነገር ተሎ ግን ሓደ ናይ ሓርነት ቃልሲ ወይ ሓደ ናይ ፍትሒ ቃልሲ ነቶም ዝተጨቆኑ ጥራሕ ዘይኮነ ነቶም ዝጨቆኑ እውን ሓራ ከውፅእ ኣለዎ ኢሉ እዩ ዝምጉት። ምክንያቱ ነቶም ዝጨቆኑ ወይ እቲ ዝጭቁን ዘሎ ሕብረተሰብ ወይ ከዓ እቲ ደጋፊ ንብሎ ተሓንሳብ ሓንሳብ እውን ባርያ ኢልና ነባጭወሉ ንዕኡ ካብ ዘለዎ ኩነታት ክነገላግሎ ተዘይክኢልና ፖለቲካዊ ንቕሓት ክነዕብዮ ተዘይክኢልና ክሳብ ናይ መጨረሻ ክቃለሰናይ ክሳብ መጨረሻ እንዳተቃሊስና ከዓ እቲ ናይ ቃልሲ ግዜ ክነውሕ ምናልባሽ እውን ዘይክንዕወት ንኽእል ኢና። ምክንያቱ ተዓማፂ እንብሎ ሰብ ኩሉ ግዜ ዝሓሸ ሪሶርስስ ወይ ዝሓሸ ዓቕሚ ዝሓሸ መሳርሒ ዝሓሸ ኣወዳድባ ክህልዎ ክእል እዩ። ስለዚ ምሁር ኣብ ፖለቲካዊ ንቕሓት እንድሕር ኣዋፊርካዮ እቲ ዘሎ ኩነታት ብግቡእ ተረዲኡ እቲ ሽግራት ብግቡእ ኣለልዩ ነቲ ይዕምፅ ኣሎ እንብሎ ወይ ከዓ ደጋፊ እንብሎ ወይ ሓንሳብ ባርያ እንብሎ ንዕኡ እውን ከረድኣልና ክእል እዩ። ሓንሳብ እዚ ባርያ ዝበሃል ቃል ኣነ ብዙሕ ግዜ ኣይድግፎን እንዴ ምክንያቱ ንሓደ ባርያ እተልካዮ
بولنتن يكون زجبر زلو تجديدي زجبر زلو تجديدون زجبر نجار كأخلوطان زي كلوطان عام يقولون كألات يقولون سلطانون يقولون سلازي باريات تلك كم زلو ترحقات قبلو دلكا جن دقافة تلك عماتي خاتلك زي فتحاوي خاتلك نتزلو خونتات كغيرو خمز الحيل خمز اللو زتدلي تمرتي هبكا ويزتدلي كال نجارات مالي كاون كغير كم زخل تأمن على خامالتي تزيكونو باريات تلك باريا خوينو يزنبر كغير ونا يكلني عقمون يبلون مالتي سلازي انتقامون لهم قالاتون كنتقامون لهم علنا بحالايه سلازي تحنتي زبلكوا اتو بوليتيكا ونقحات التمهور زلع علي ابركوتو خبره هليو بوليتيكا ونقحات ناي ابالاتكا نايت تقاوم زبال حيلي بوليتيكاو نقحات نايت دقاف زبال حيلي بوليتيكاو نقحات نايت حبرت السب بحفشة مغنيات حبرت السب تزي ترديوه الصخات قورو نقرات بزح لوت يبلون ويجيزا خوصدي مالتي سلازي مهور بالتعمي أقداسية بوليتيكاو نقحات سالساي حدا مهور زلع على تلوان خدقبر بتعمي زحق زكا أبت جبرو أو ودادبا كم زبالكو أبت جبرو استراتيجي ويتمرصو استراتيجي أبوليتيك هاو نقحات كاو أحالفون مسكالوت سبات أبت جبرو زمدناتات مس هاجرات كون خلو مس ودابتات كون خلو مستفل عليه نجارات تجبرو زمدناتات حدا مهور بتعم حجازي سلازي حدا من قصقاس زبزح مهور نحرالو بتفل عليه عودي توداديبو تفل عليه نجارات كجبرو خليهم تفلالي ودابتات كفترو خليهم مستفلالي ناي دقا حيلتات كخونو خليهم ناي دقا ودابتات كخونو خليهم ناي وشت عد ودابتات كخونو خليهم تقالو تخونو خليهم كو اندحر غيرهم ازي معباي تسلوا او وشت حبرت سبكا او وشتي ناتكا تقاومتي ويكا انا ناتكا ابلات انكولاي نابتوم دقفت تبلوم وي انصاري تبلوم سبات اندحر አለው እዚ ህላወ ናይ ምሁር ኣብዚ ብዙሕ ኣበርክቶ ክገብር ይኽእል እዩ ስለዚ ሓደ ምሁር እንድሕር ኣሎ ወይ ብዝሒ ምሁራት እንድሕር ኣለዉ ኣብ ሓደ ውድብ ናይ ተቃውሞ ብዝሒ ፅልዋ ኣሎ ማለት እዩ ብዝሒ ንጥፈታት ኣሎ ማለት እዩ ካብኡ ሓሊፉ ከዓ እቲ ኳሊቲ ወይ እቲ ዓይነት ኣሎ ማለት እዩ ስለዚ ምሁራት ምእታው ብጣዕሚ ኣገዳሲ እዩ ራብዓይ ከቐምጦ ዝደሊ ትመፃእ ፕላን ዝበሃል ማለት እዩ ንኣብነት ብዘይ ምሁራት ናተይ ምንቅስቃስ ክዕወት እዩ ክትብል ትኽእል ኢኻ ምናልባሽ ብሓይሊ ብረዲ ብካልእ ክዕወት ትኽእል እዩ መፃኢ እዩ ኸ ምሁራት ተዘይብልካ ሓሰብቲ ተዘይብልካ ስትራቴጂስቲ ተዘይብልካ ንመፃኢ እቲ ዘለካ ውድብ ብተፈላለየ ሰባት ክቀውሙ ይኽእል እዩ ግን ኣተሓሳስባ ተዘይብሎም ተመክሮ ተዘይብሎም ትምህርቲ ተዘይብሎም ብልሒ ተዘይብሎም እትገብሮ ዘለካ ቃልሲ መጨረሽትኡ ነቲ ዝነበረ ዘይፍትሓውነት ክደግም ይኽእል እዩ ስለዚ እዚ ብዙሕ ግዜ ምሁራት ምቁንፃብ ዝግበር ምሁራት ኣይድልዩናን እዮም ዝበሃል ምሁራት ሸለልትነት ዝበሃሉ ነገራት እንተተረፈ ዝሓሸ እየ ዝብል ምክንያቱ ብዙሓት ምሁራት ንሪኦም ኣለና ምስ ዓማፂ ተሰሪዖም ንርኢ ኣለና ግን ንዕኦም ክንርኢ የብልናን እንተኽኢልና ንዕኦም ናብ ጎንና ክነምፅኦም ክንክእል ኣለና ምክንያቱ ብዙሕ ምሁራት እንድሕር ኣለካ ኳሊቲ ክህልወካ ክእል እዩ ኳሊቲ ኣብቲ ስትራቴጂ ወይ ከዓ ንፅባቐ ናብቲ ስትራቴጂ ክህልወካ ክእል እዩ ፅባቐ ናብቲ ፖለቲካዊ ንቕሓት ክህልወካ ክእል እዩ ወይ ዕብየት ኣብቲ ፖለቲካዊ ንቕሓት ክህልወካ ክእል እዩ ዝዓበየ ፅልዋ ክትገብር ትኽእል ኢኻ ዝበለፀ ናይ መፃኢ ፕላን ከዓ ክትቐመጥ ትኽእል ኢኻ ምናልባሽ ሓርነት ተመፅኡ ምናልባሽ ትትደልዮ ዘለካ ዕላማ እንድሓሪምካ ብዙሕ ምሁራት ብዘለካ እታ ዓዲ ክተመሓድረቱ ኮይንካ ከዓኒ ፅፈት ኣለካ ማለት እዩ ምናልባሽ ድሓር ሶም ከምፅኦም ክእል እየ ድሓር ክገብሮም ክእል እየ ክትብል ትኽእል ኢኻ ግን ካብ ብሕጂ ኣተሓሳስበካ እንዳወደንካ እንድሕር ከይድካ መገድታትካ እንዳፅረኻ እንድሕር ከይድካ እትገብሮም ንጥፈታት ፅባቐ እንድሕር መሊእዎም ሰባት እውን ኣብ ጎንካ ክኸውን ይኽእል እዩ እቲ ዓይነት ተቃዋሚ መን ይኹን ብዘየገድስ እዚታት ከማልእ እንድሕር ኮይኑ ሓጋዚ ክኸውን ይኽእል እዩ እንተዘይኮይኑ ግን ናትና ሽግር ብምሁራት ዝፍታሕ ኣይኮነን እንዳበልካ ትኸይድ እንድሕር ኮንካ ሰባት ናብ እምንን በትርን ጥራሕ ክፅውዖም እንድሕር ኮንካ ኣተሓሳስባ ዘይብሉ ዓይነት ዘይብሉ ፅባቐ ዘይብሉ እንድሕር ኮይኑ እዚ ትቃልሲ ወላ እንተተዓወተ ግዜ ክወስድ እዩ ወላ ግዜ ወሲዱ ተተዓወተ ከዓኒ ምናልባሽ ካልእ ጨቋኒ ስርዓት ተምፅእ ትኽእል ኢኻ ዲስፕሊን ዘይብሉ ፅባቐ ዘይብሉ ቆርጣዊ ዘይብሉ ብዙሕ ነገራት ዝጎደሎ ስርዓት ኮይኑ ክመፅእ ይኽእል እዩ እዚ እንድሕር ኮይኑ ከዓኒ ትለውጢ ትርጉም ዘይብሉ ከምዚ ዜሮ ሳም ክኸውን እዩ ማለት እዩ
ስለዚ ኣብ መጨረሽታ ክብሎ ዝደሊ ኣገዳስነት ምሁራት ናብ ሓደ ፍትሓዊ ቃልሲ ብጣዕሚ ኣገዳሲ እዩ እዚ ማለተይ ግን ምሁራት ሓደ ምሁራት ዘይስርሖም ዝሰርሑ ኣንጻር ዓማፂ ዝኾኑ የለውን ማለት ኣይኮነን ምናልባሽ ምሁራት ተባሂሎም እውን ኣተሓሳስበኦም ፍልይ ዝበለ ነገር እዚ እምበር ዶ ተማሂሩ እዩ ዘብለካ ከምኦም ክትርኢ ትኽእል ኢኻ ምክንያቱ ሓደ ዝተምሃረ ሰብ ብናተይ ኣተሓሳስባ ክልተ ነገር ክማለ ክኽእል ኣለዎ ምክንያቱ ብሓደ ዝተምሃረ ዓውዲ ኣለዎ ሓኪም እንተኮይና ሓኪም እዩ ናይ ቁጠባ ክኢላ እንተኮይኑ ናይ ቁጠባ ክኢላ ይከምኡ ነገራት ካልኣይ ከዓ እቲ ማሕበራዊ ፍትሒ ክህልዎ ክኽእል ኣለዎ ማለት እዩ ኣንጻር ዓማፂ ዝኾነ ዓይነት ዓማፂ ደው ናይ ምባል ባህሪ ክህልዎ ኣለዎ እቲ ትምህርቲ ንከምኡ ክሕግዞ ክኽእል ኣለዎ ኣብ መጨረሻ ምሁራት ክተባብዑ ክኽእሉ ኣለዎም ኣብ ቃልሲ ክመፁ ክፅውዑ ክኽእሉ ኣለዎም ተተኻኢሎም ፐርሰናል ብውልቂ እውን ብደብዳቤ ድዩ ብኢሜይል ድዩ ጌርካ ክዕደሙ ክኽእሉ ኣለዎም ምክንያቱ ናቶም ምህላወ ንዝኾነ ቃልሲ ሓጋዚ እዩ እቲ ካልኣይ ፖይንት እውን ንከምዚ ዓይነት ነገራት ምሁራት እውን ብዙሕ ግዜ ክፅበዩ የብሎምኒ ኣብ ዝኾነ ናይ ፍትሒ ቃልሲ ኣበና እዩ ብዘየገድስ ባዕሎም ከኣቱ ሕልንኦም ክደፋፍኦም ክኽእል ኣለዎ ንሎሚ ኣብዚ ቀኒየለይ ቻው ቻው